ሕጂ ብፍላይ ጋንታና ዘጋጠመና ታንክሲ ከምዚ ገይራ እያ ኣኳዲዳትና። ዝኾነ ነገር ስለ ዘይነበረና፣ ካምሲን ስለ ዝኣከቦ ሑጻ ዝነበረ ናብቲ ተሽካዓ፣ ናብቲ ተሽካዓ እምበር፣ ከምዚ ገይራ ክንደይ ግዜ እያ ካላቢታትና ጎያትና፣ ዝኾነ ሓንቲ ነገር ከይገበረትና ግን፣ ደሓር ድሒረን ታንክታትና ስለ ዝመጻ ሃዲመን ከይደን ማለት እዩ። ብዝኾነ እዛ ታንኪ ከምቲ ጭርሖ ናይ ህዝባዊ ግንባር ንጸላኢ ብጥይቱ ብብረቱ፣ እዞም ናይ ሜካናይዝድ ኣባላት ምስ መጹ ኣብኣ ከለዉ ነዛ ታንኪ ደይቦም ትሮቶም ጥራሕ እዮም ጠውዮም። ሕጂ ብምሉኡ ኣብቲ ገማግም ባሕሪ ጢዖ ብኸምዚ እያ ተኸቢባ ነይራ። ጸላኢ ክሳብ መወዳእታ እዩ ተጣፊኡ። ተሓወሱ ምስ ኮነ ንባዕሉ እቲ ዕንጨቲ ስለ ዝኾነ እቲ መናድቕ ዋላ ናይ ብጾትካ ጥይት መጺኡ ንዕኡ ኢሉ መጺኡ ዝሃርመካ። ስለዚ ኣብ ጢዖ ቀሊል ነገር ኣይነበረን፣ ብዙሕ መስዋእቲ እዩ ተኸፊሉ። ብፍላይ ከኣ ካብተን ምሳና ዝነበራ ኣሃዱታት። ኣብ መወዳእታ እዛ ታንኪ ነቲ ነገር ፈቲሓቶ። ነቲ ብምሉእ ኣብ ገማግም ባሕሪ ዝነበረ 76 ኣይትበል፣ ሞርታር 81 ኣይትበል፣ ሚንጣዓት ኣይትበል፣ ብምሉእ በዛ ታንኪ ገይሮም ምስ ኣበልዎ፣ ሰዓት 3 ከባቢ ጢዖ ኣብ ቁጽጽር ኣትያ ማለት እዩ። ብሓፈሽኡ ከጠቓልሎ፣ እቲ በኹሪ ስርሒት ናይ ደንከል ጢዖ ዝሓዝናሉ፣ መላስ ኣውያት ዘይብለን ስለ ዝደምሰስናዮ፣ ድሕሪኡ ኩሉ እቲ ሽግራት ናይ ደንከል ዝነበረ ምስ ምሉእ ፍናንና ኢና ንኸዶ ነርና። መወዳእትኡ እተን ገሊኤን፣ እቲ ቦታ ምስ ተቋጻጸርናዮ፣ እቲ ባሕሪ ኖራ ኣለዎ። ኖራ ከምዚ በዓቲ ክንሱ፣ በዓቲ ኣብኡ ኣትየን። ቡምባ ከምዚ ነእትወለን እሞ ኣይረኽበን እዩ። እሰን ከኣ ይትኩሳ ኣብኡ ኮይነን ናይ መወዳእታ እዩ። ሕጂ ተስፋይ ዝብሎ ንሓደ በየነ በዚ ተጠውየ ክሃርመን እየ። ሕጂ ጌጋ እዩ እቲ ክትሪኦ ከለኻ፣ ግን እቲ ክውፎ ምድላይ እቲ ሰብ እዩ። ዋእ፣ ግደፍ ኣይሃርምኻን እየን ዘሎ፣ ነጢሩ ይወርድ በቲ ባሕሪ እሞ ብኡ ከምዚ ክሃርመን የውድቖ፣ እሰን ኣብቲ ባሕሪ ጸምበለል ይብል እሱ። ንሕና ሕጂ ቡምባ ከይንድርቢ ከምቲ ናይ ቀደምና፣ ንሱ ኦረዲ ወሪዱ ስለ ዘሎ እቲ ቡምባ ምስ ተቋረጸ፣ ንሰን ጥራሕ እየን፣ እሱ ጥራሕ ዝነበረ ከምኡ ዝገብር እዩ መሲልወን፣ ሰለስተ እየን ካብቲ በዓቲ ይወጻ። ምስ ወጻ ኸኣ ንሕና ንጠራንጥር ነብለን፣ ራብዓይ ናህና ኣብቲ ባሕሪ ጸምበለል ኢሉ። ነቲ ናህና ኣውጺእናዮ፣ እሰን ግን ኣብ ሓደ ግዜ ኣብ ስእሊ ገለ ይርእየን እየ፣ ናይ ሽዑ ብገለ መገዲ ብየን ተሳኢለን ኣብ ባሕሪ ጸምበለል ዝብላ። ድሕሪኡ ንራማ ኢና ንኸይድ። እቲ ሚሊሽያት ከይነብል፣ ምስኦም ከይገበሉ፣ ምስ ኣብቲ ኩነታት፣ ኣብቲ ኩናት ከይኣተዎ ምስ ጸላኢስ ከመይ ጌርና ንራኸብ? ሕጂ ዝዝከር ኣብዚ ካብ ባጽዕ፣ ካብ ጢዖ ሰብ ኣበጊስና። Eritrea hogogomoyu a Ethiopia umman ikkeli hayla kah wayya hayte tasaku yeregen magalolu haddat anni arhi Asmara ke Asab darifa gahissa andaka kayne hiya a Afar ummatta kabu kadan kali al sawrat kabbad heway tagidhi. ኣብ ጢዖ ኣብዚ ምናልባት ዝከኣሎ ገይሩ ኣብ መወዳእታ ግን፣ ማለት እቲ ባሕሪ ኩሉ ግዜ ኣብ ዘረብኦም ኣምሓሩ ንባሕሪ ንዓና ኣብ ባሕሪ ከጥልቁና ዝብል ፍልስፍና እዩ ነይርዎም። ኣብ መወዳእታ ግን እታ ፍልስፍና ተገልቢጣ ንሕና ኣብታ ባሕሪ ከም ዝኣቱ ጌርና ማለት እዩ። ዘመቻ መንጥር 01 ዓድዋ ግብረ ሃይል። ስርዓት ደርግ ኣብ መጋቢት 1991 ብወታደራውን ፖለቲካውን መዳያት ዓቕሙ ተዳኺሙ ዝሰሓገሉ እዋን እኳ እንተነበረ፣ ብዝከኣሎ ህይወቱ ክመልስ ዘይተበላሓቶ ፈተነ ኣይነበረን። ሓደ ካብቲ ናይ መወዳእታ ዝሓየለት ፈተነን ከተዕውቶ እውን ተስፋ ዝገበረላ መጥቃዕቲ፣ እቲ ብዕለት 3 መጋቢት 1991 ብስም ዘመቻ መንጥር 01 ዓድዋ ግብረ ሃይል ተሰሚዩ ዝተኻየደ ወፍሪ እዩ። ዕላማ ናይዚ ወፍሪ፣ ጸላኢ ካብ ዓዲ ዃላ ተበጊሱ ብራማ ገይሩ ንዳዕሮ ተኽሊ ተቖጻጺሩ ንዓድዋ ብምእታው ንደጀን ኢህወደግን ህዝቢ ትግራይን እንዳባሳበሰ ንግስጋሰ ኢህወደግን ህዝባዊ ግንባርን ኣብ ማእከል ኢትዮጵያ ንምዕንቃፍን ጸቕጢ ፈጢርካ ንድሕሪት ከም ዝምለሱ ንምግባር ዝዓለመ እዩ። እዚ ውጥን መጥቃዕቲ ከም መደብ ሓደገኛ ውጥን እኳ እንተነበረ፣ ጸላኢ ኣብ ኤርትራ ተኸቢቡ ኣብ ኣፍደገ ሞት ከሎ፣ ሞራል ሰራዊቱ ጸጋጊኑ ገለ እንተተመሰለለይ ካብ ዝብል ዝፈተኖ ናይ ቀቢጸ ተስፋ ስጉምቲ ስለ ዝነበረ ግን ኣየድምዐን። ጸላኢ ነዚ ብመንጥር 01 ዓድዋ ግብረ ሃይል ኢሉ ዝሰመዮ ውጥን መጥቃዕቲ ምስ ኣዳለወ፣ ነዚ ስርሒት ዘወሃህድ ቤት ጽሕፈት እዚ ዓድዋ ግብረ ሃይል ኣብ ዓዲ ኮተዮ ከባቢ ዓዲ ዃላ ኣቖሞ። ዓድዋ ግብረ ሃይል በዞም ኣብ ታሕቲ ዘለዉ ኣሃዱታት ከቑሞ ከሎ፣ ኣወሃዲ ናይ ዓድዋ ግብረ ሃይል ድማ ብርጋዴር ጀነራል ኣባተ ኣዘረፈኝ ገይሩ መዚዝዎም። ንዓድዋ ግብረ ሃይል ዘቖሙ ኣሃዱታት፣ 14 ክፍለ ጦር ምስ ኣርባዕተ ብርጌዳቱን ኩሉ ዓቕሙን፣ ናይ ትግራይ ምልሻ ሰለስተ ብርጌዳት፣ ናይ ቋሓይን ምልሻ ሓደ ብርጌድ፣ ሓደ ሻምበል ታንከኛ፣ ማለት ምስ 14 ክፍለ ጦር ዝተደረበ፣ ክልተ ባትሪ 85 ሚሊ ሜተር መድፍዕ፣ ማለት ምስ 14 ክፍለ ጦር ዝተደረበ፣ 163 ኣጋር ብርጌድ፣ ዕለት 4 ወርሒ 3 1991 ካብ ኣስመራ ተበጊሱ፣ ዕለት 5 ወርሒ 3 1991 ራማ ኣትዩ። ድሒሮም ኣብ እዋን ውግእ ነዚ ግብረ ሓይል ንምድልዳል ዝተደረቡ፣ ናይ ካልኣይ ኣብዮታዊ ሰራዊት ተወርዋሪ ኮኸብ ብርጌድ፣ ዕለት 8 ወርሒ 3 1991 ካብ ኣስመራ ተበጊሱ፣ ዕለት 9 ወርሒ 3 1991 ነቲ ክፍለ ጦር ከደልድል ተላኢኹ ራማ ኣትዩ። ጸላኢ ኣብ ናይ ምድላው እዋን ናይ ካልኣይ ኣብዮታዊ ሰራዊት ኣዛዚ ሜጀር ጀነራል ሑሴን ኣሕመድ ብዕለት 2 ወርሒ 3 1991 ሰዓት 11 ናይ 14 ክፍለ ጦር ናይ ኣመራርሓ ኣካላትን ዓድዋ ግብረ ሓይልን ኣብ ሓልሓል ኣኼባ ገይሩ ናይ ውግእ ትእዛዛትን መምርሒታትን ሂብዎም። 14 ክፍለ ጦርን ካልኦት ዝተደረቡሉ ኣሃዱታትን ብዕለት 2 ወርሒ 3 1991 ከካብ ዝነበርዎ ቦታ ተንቀሳቒሶም ብምልኦም ኣብ ዝተመደበሎም መበገሲ ቦታ ክሳድ ዒቃ ሰዓት 24:00 ፍርቂ ለይቲ ተኣኻኺቦም። ጸላኢ ንኣፈጻጽማ ናይቲ ውግእ ዝምልከት በዚ ዝስዕብ ከፋፊሉ ከተግብር ወጢኑ። ኩሉ ኣሃዱታት ኣብ መበገሲ ቦታ ክሳድ ዒቃ ምስ ተኣኻኸበ፣ ምዕራፍ 1 ናይ ቀረባ ተልእኾ ራማ ምሓዝ፣ ዕምቆቱ ካብ መከላኸሊ መስመር 15 ኪሎ ሜተር። ምዕራፍ 2 ካብ ራማ ናብ ዳዕሮ ተኽሊ፣ ብራኸ ነጥቢ 21:10፣ ዕምቆት 22 ኪሎ ሜተር። ምዕራፍ 3 ተኸታታሊ ውግእ ገይሩ 12 ኪሎ ሜተር ገስጊሱ ዓድዋ ምሓዝ። ብጠቕላላ ናይቲ ተልእኾ ዕምቆት 49 ኪሎ ሜተር እዩ። ጸላኢ ቅድሚ እዚ ወፍሪ እዚ ዘካይዶ ዝነበረ መጥቃዕትታት ናብ ውሽጢ ግዝኣት ኤርትራ እምበር ዶብ ኤርትራ ሰጊሩ ንኢትዮጵያ ትግራይ ገጹ ከጥቅዕ ስግኣት ስለ ዘይነበረ፣ በዚ ጸላኢ ዝወፍረሉ ከባቢ ናይ ህዝባዊ ግንባር ሓርነት ኤርትራ ይኹን ናይ ኢህወደግ ሓይሊ ንሓለዋ ተባሂሉ ዝተወሰነ ዓቕሚ እንተዘይኮይኑ ዘተኣማምን ሓይሊ ኣይነበረን። ኲናት ምስ ተጀመረ ግን ህዝባዊ ግንባር ይኹን ኢህወደግ ካብ ዝተፈላለዩ ርሑቕ ግንባራትን ቦታታትን ቦጦሎኒታት ኣኻኺቦም ነዚ ሓደገኛ ውጥን ጸላኢ ንምክልኻል ተጓይዮም። እቲ ወፍሪ ናይ ኢትዮጵያ ህዝባዊ ግንባርን ወያነን ንኸባቢ ባህር ዳር ገጾም ማለት ወፍሪ ስለ ዝቐጸሉ ዓድዋን ከባቢኡን ዝኾነ ሓለዋታት ኣይነበሮን። ስለዚ ነዚ ወፍሪ እዚ ንድሕሪት ንምምላስ ጸላኢ 14 ክፍለ ጦር ካብ ኤርትራ ናብ ትግራይ ከም ዝወፍር ስለ ዝገበረ፣ ብእንዳ ገርግሽ ራማ ኣቢሉ ከባቢ ዓድዋ ምስ በጽሐ፣ ንሕና ካብ ግንባር ጊንዳዕ ኣነ ዝሓዝኮን ሰለስተ ቦጦሎኒታት፣ ቋንቁ ካብ ግንባር ደቀምሓረ ዝሓዛ ሓንቲ ቦጦሎኒ ኣጋር ኢና ንብል ዘለና። ዘርኢት ካብ ግንባር ደቀምሓረ ክልተ ቦጦሎኒ ናይ እንዳ ኮማንዶ፣ ሰለስተ ቦጦሎኒ እውን ከምዚ ሕጂ ብጻይ ወዲ መምህር ክብሎ ዝጸንሐ ኣብ ስርሒት ደንካልያ ኣብቲ ናይ ጢዖ ዝተሳተፋ ካብ ፓራ ኮማንዶ መጺኤናና። ተወሳኺ ገለ ኣባላት ናይ ሜካ እምበር ዝኾነ ናይ መድፍዕ፣ ረሻሽ፣ ታንኪ ናይ ወገን ኣይተሳተፈን። ስለዚ እዘን ኣሃዱታት እዚኣተን ተደሚረን ወተሃደራዊ ሃንደሳ እውን ነይሩ። ተደሚረን ጸላኢ ኣብ ከባቢ ዓዲ ኣቡን ጸኒሕና። ሕጂ ጸላኢ ዕለት 3 ወርሒ 3 91 እዩ ካብ ዓዲ ዃላን ከባቢኡን ብራማ ገይሩ ንዓድዋ ክኣቱ ወፊሩ። ምናልባት ኣብቲ እዋን እቲ ሓፈሻ ኩነታት ፖለቲካን ወተሃደራውን ኩነታት ጸላኢ ኣበይ ነይሩ ንዝብል ሕቶ ኩላና ንፈልጦ ኢና። ኣብ ከበባ ኣትዩሉ ዝነበረን ኣብ ሕማቕ ኩነታት ዝነበረሉን ኩነታት እዩ። ስለምንታይ እቲ ወፍሪ እቲ መሪጽዎ ንዝብል ሕቶ ግን፣ ሓደ ነቲ ውሽጢ ኢትዮጵያ ኣትዩ ዝነበረ ናይ ኢህወደግ ሓይልን ናህና እውን ናይ ኮማንዶን ናይ ከቢድ ብረትን ሓይልን ዝያዳ ንምትዕንቓፍን ድሕሪት ክምለስ ከም ዘለዎ ንምግባርን፣ ዋላ እቲ ብዓሰብ ወፊሩ ዘሎ እውን ካብቲ ዘሎ ንኸይቐጽልን ስግኣታት ንምፍጣርን ተባሂሉ ዝተገብረ ምዃኑ እዩ። ብኸምኡ ኸኣ ጸላኢ ውሽጢ ትግራይ እንተ ደኣ ኣትየ፣ ዓድዋ እንተ ደኣ ኣትየ፣ ናይ ግድን እቲ ሓይሊ ውሽጢ ኢትዮጵያ ኣትዩ ዘሎ ክምለስ ዝኽእል ዝብል ሓሳብ ስለ ዝነበሮ እዩ። ከም ዕላማ ምፋር ናይ ጸላኢ ምስ ተፈልጠ፣ ውድብና ቀልጢፉ ኣሃዱታት ሰዲዱ ነቲ ጸላኢ ክዓግትን ክመልስን ክጭፍልቕን ከም ዘለዎ መደብ ኣውጺኡ ማለት እዩ። ኣነ ካብ መጀመርታ ካብ ግንባር ደቀምሓረ እየ ነቒለ። ሓንቲ ቦጦሎኒ እንዳ 16፣ በዓል ወዲ ሸቃ ዝሓዝዋ፣ ከምኡ እውን ተስፋልደት ታኮ ዝሓዛ፣ ክልቲኦም መራሕቲ ቦጠል ናይታ ቦጠል እዮም ነይሮም። ነዚ ኣሃዱ እዚኣ ሒዘ እየ ተበጊሰ። ክብገስ ከለኹ፣ ቅድሚ ምብጋስና ጸላኢ ካብ ዓዲ ዃላ ንራማ ወጺኡ ንትግራይ ከጥቅዕ ይብገስ ስለ ዝነበረ፣ ሰራዊት ናይ ትግራይ ከኣ ብምልኡ ኣብ ጎንደር ኣብ መጥቃዕቲ ኣብ ኲናት ስለ ዝነበረ፣ ዳርጋ ዝገደፍዎ ሰራዊት ወይ ከኣ ሓለዋ ናይ ድሕሪት ዝበሃል ኣይነበሮምን። ምኽንያቱ በስመራ ከም ዘይመጾም ቅሱናት እዮም ነይሮም። ኩሉ ዓቕሞም ዝርካቡ ሒዞሞ እዮም ከይዶም ነይሮም። ኣብቲ እዋንቲ ብራማ ወጺኡ ኣሎ ጸላኢ ምስ ተባህለ፣ ብኣ መሰረት ከኣ እቶም ላዕለዎት ሓለፍትና እውን ንኹሉ ኣገናዚቦም ዝርእይዎ ስለ ዝጸንሑ፣ ነዚ ካብ ራማ ዝተበገሰ ጸላኢ ጸፊዕኻ ምምላሱን ምርኹማሹን ወያነ ከኣ ብዘይ ዝኾነ ይኹን ሰጋእታ ከም ዝቕጽሉ ምግባር ተሓሊኑ፣ ብመሰረት ከኣ ገለ ኣሃዱታትና ብጉያ ጸላኢ ንዓዲ ኣቡን ከይበጽሐ ከሎ ኣብ መገዲ ከም ዝኸትርኦ ተገይሩ፣ ዓዲ ኣቡን ከይኣተወ ከኣ ኣርኪበን ከኣ ጠጠው ኣቢለነን ጸላኢ ማለት እዩ። ኣብኡ ሓሊፈን ክዋግኣ ዝጸናሕና ኣሃዱታትና እኹላት ስለ ዘይነበራ ኢና ንሕና ከም ተወሳኺ መቐጸልታን ከይድና ማለት እዩ። ብድሕሬና እውን እንደገና ካብ ግንባር ዓሰብ ተመሊሶም እዮም ናብኡ እንደገና ከም ዝረው ተገይሩ። በዚ መሰረት ከኣ ንጸላኢ ኣብ ዓዲ ኣቡን ተዓጊቱ ማለት እዩ። ሕጂ ጸላኢ ዕለት 3 ወርሒ 3 መጀመርያ መረብ ምስ ሰገረ፣ ምስ ሓንቲ ሃንደሳ ጋንታ ናህና ኣብ ከባቢ ዓዲ ኣርባዕተ ደንበሾ ዝበሃል፣ ገለ ውሱናት ከኣ ናይ ማልሻ ናይቲ ከባቢ ዝነበሩን ምስኣ እዩ ውግእ ዝጅምር። ኣብዚ እዋን እዚ ሓንቲ ቦጦሎኒ፣ ምድብቲ ቦጦሎኒ ናይ ወያነ እውን ኣብ ራማ ነይራ። ከበደ ዝብልዋ ዝመርሓ። ምናልባት እዛ ጋንታ ንብላ ዘለና ስዉእ ብጻይ ወዲ ኣጎዛ ዝበሃል መራሕ ጋንታ፣ እቲ ኮሚሽነር ጋንታ ኸኣ እዚ ህዝቅያስ፣ ሕጂ ኣመሓዳሪ ናይ ንኡስ ዞባ መንደፈራ ዘሎ እዩ። እዚኦም እዮም ነይሩ። ሕጂ ኣብኣ ውግእ ምስ ከፈተ ንሶም ምስኣ ተዋጊኦም፣ ግን እቲ ጸላኢ ዝመጸ ልዕሊ ዓቕሞም ስለ ዝኾነ እንዳንሰሓቡ እንዳተዋግኡን እዮም ከይዶም። እታ ቦጦሎኒ እውን ቀጥታ መጺኣ ምስኦም ኮይና እቲ ውግእ እያ ከፊታ። ሕጂ ጸላኢ ዓቕሚ ስለ ዝነበሮ፣ ንሶም ከኣ እቲ ዓቕሞም ውሱን ስለ ዝኾነ፣ እንዳተዋግኡ እንዳንሰሓቡን እዮም ዝኸዱ ነይሮም። ዕለት 3 ክዋግኡ ውዒሎም፣ ዕለት 4 እውን ክዋግኡ ውዒሎም፣ ዕለት 4 ናይ ምሸት ኢና ነርክቦም ንሕና። ዓድዋ ግብረ ሃይል ኣብ ቀዳማይ ምዕራፍ ናይቲ ውግእ ንክልተ ብርጌዳት ናይ ክፍለ ጦርን ክልተ ብርጌዳት ናይ ትግራይ ራስ ገዝ ሚሊሻ ስርናይን ከምኡ እውን ነቲ ክፍለ ጦር ዝተደረበሉ ሓደ ታንከኛ ሻምበልን ናይ 85 ሚሊ ሜተር መድፍዕ ክልተ ባትርን ኣሰሊፉ፣ ብዕለት 3 ወርሒ 3 1991 ልክዕ ሰዓት 10:00 ኣብ ከባቢ ራማ ዝነበረ ውሑድ ናይ ሓለዋ ሰራዊት ህዝባዊ ግንባርን ኢህወደግን ደፊኡ ራማ ኣብ ትሕቲ ቁጽጽሩ ገይሩ። ናይ ምዕራፍ 1 ናይ ቀረባ ሽቱ ወዲኡ። ቀጺሉ ናይ ምዕራፍ 2 ተልእኾኡ ንምፍጻም ብቐትሪ ዕለት 3 ወርሒ 3 1991 ካብ ራማ ናብ ዳዕሮ ተኽላይ ብምግስጋስ ልክዕ ሰዓት 18:00 ዳዕሮ ተኽላይ ተቖጻጺሩ። ኣብቲ ከባቢ ዝነበረ ናይ ህዝባዊ ግንባርን ኢህወደግን ውሑድ ዓቕሚ ዝከኣሎ ምክልኻል እንዳገበረ፣ ካብ ከበባ ጸላኢ እንዳተኣለየ፣ ኣብቲ ንጸላኢ ንምቕታል ዝሓሸ ቦታ ንምምራጽ፣ ካብ ጎላጉልን ስንጭሮታትን ወጺኡ፣ ኣብ በረኽቲ ቦታታት ኣብ መንጎ ዳዕሮ ተኽላይን ዓድዋን ዘለዉ ጎቦታት ሒዞም ረዳት ክሳብ ዝመጾም ነቲ ጎቦታት ፋሕ ኢሎም ብምሓዝ ጸኒዖም ተዋጊኦምን ተኸላኺሎምን። ጋንታና ኣብ ከባቢ ማይድማ፣ ብፍላይ ከኣ ምድሪ ወዲ ሰበራ ዝተባህለ ቦታ እያ ነይራ። መዓስከርና ዓዲ ንፋስ እዩ። ስለዚ ኣብኡ ኮይንና ከባቢ ዓረዛ ክሳብ መንደፈራ ንሰርሕ ነይርና፣ ነቲ ወታደራዊ ሃንደሳ ዝምልከት። ኣብዚ ሕጂ እቲ ሓፈሻዊ ተልእኾና እንታይ ነይሩ? እታ ቅድሜና ዝነበረት ጋንታ ኣብኡ ነይራ እያ። ክንቅይራ ክኢልና። እቲ ተልእኾና ኣብ ራማ ኾንካ ንዓይላ ጉንደት ዘሎ መስመር ንቆሓይን ዝወስድ ይኹን ካብ ዓዲ ዃላ ዝወረደ ንጸላኢ ነታጒ ብምግባር ንምቁጽጻር እዩ ነይሩ ማለት እዩ። ልክዕ ዕለት 3 ወርሒ 3 ጸላኢ ናባና ወፊሩ። ሕጂ እዚ 14ኛው ጎመራ ክፍለ ጦር ዝበሃል ሓደ ክፍለ ሰራዊት ነይሩ። ከምኡውን ሓደ ብርጌድ ስፓርታክያድ ኮማንዶ ኣብ ኮርያ ዝተማህረ ኣብቲ እዋንቲ እዚኦም እዮም መጺኦም ማለት እዩ። ስለዚ እቲ 14ኛው ጎመራ ክፍለ ጦር መስመር ናይ ራማ ንዓድዋ ዝእቱ ሒዙ፣ እቲ ስፓርታክያድ ኮማንዶ ዝበሃል ድማ ብደብረ ኣቡነ ኣሌፍ ክሕዝ ከም ዘለዎ ተገይሩ ማለት እዩ። ንግሆ እያ መጺኣትና እታ ናይ ስለያ ጋንታ ናይ ጸላኢ ሓፈሻዊ ናህና ሓይሊ ንምግምጋም ንምፍላጥ። ድሕሪ እዚ ሓንሳብ ኲናት ነይሩ ክሳብ ዝወግሕ ምስዛ ናይ ስለያ ኣሃዱ። ድሕሪኡ ግን ምስ ወያነ ጽርግያ ሒዞም ክኸዱ ከም ዘለዎም፣ ንሕና ብወገን ዓዲ ኣርባዕተ ክንድይብ ከም ዘሎና፣ እታ ተረዳዲእና ሙሉእ መዓልቲ ክንከይድ ውዒልና ማለት እዩ። ሕጂ ብዚ፣ ኣብቲ ምኻድ ሃንደበት ጸላኢ ስለ ዝመጸ ዝኾነ ነገር ከነልዕል ኣይከኣልናን። ናይ ስንቅን ገለን ዝምልከት እንታይ ደኣ እተወሰነ ሓደ 10 ኪሎ ሽኮር ሒዝና ንኸይድ ኔርና። ኣብ ላዕሊ ንሓመዶ ዝበሃል ቦታ ምስ ሓለፍናዮ፣ ጥቓ ንዳዕሮ ተኽሊ ምስ ተጸጋዕና፣ ኣብኡ ማይ ነይሩ። ከም ኣጋጣሚ እቲ ናህና ናብራ ዝኾነ ትሕዝቶ ስለ ዘይነበረና፣ ክዝከር ከኣ ስለ ዝግብኦ፣ ኣብቲ ሽያኽ ሸይኽና መበጽበጺ የብልናን፣ ዝኾነ መትሓዚ የብልናን። ኣብኡ ገሌና ነፍስስ፣ ገሌና ንብጽብጽ፣ እቶም ብዙሓት ብጾትና ድማ ደኒኖም ይሰትዩ ማለት እዩ። በዚኣ ክንሕነኹ ክኢልና። ድሕሪ እዚ ንዳዕሮ ተኽሊ ደይብና፣ ምኽንያቱ ጸላኢ ይደፍእ እዩ ዘሎ። ንሕና ማዕረ ዓቕሚ የብልናን ምስ ጸላኢ፣ ናይ ግድን ኢና ነደናጉዮ ኢና ዘሎና፣ ሓይልታትና ክሳብ ዝመጻና ማለት እዩ። ዳዕሮ ተኽሊ ምስ በጻሕና፣ ዳርጋ ኣጋ ምሸት ሰዓት 5 ከባቢ ኮይኑ፣ ሕጂ ኩሉ ግዜ እቲ ከቢድ እቲ ብሬን ነይሩ፣ ንሶም ዋላ ሓንቲ ብዙሕ ዕጥቂ ኣይነበሮምን። ኣብኡ ጽዕጹዕ ኲናት ነይሩ። ብዝኾነ ግን ጸላኢ ጸሓይ ምስ ዓረበ ኣብ ዘለዎ ስቕ ስለ ዝብል ደው ኢሉ ማለት እዩ። ደሓር ብዘይካዚ ብየማንና ዝነበረ ናይ ወያነ ሓይሊ ጸላኢ ብድሕሪት ስለ ዝኣተወ ሕጂ እንደገና ከነንሳሕብ ክኢልና። ኣብ በዓል ዕለት 5 ዳርጋ ዕለት 4 ንዓዲ ኣቡን ተቐልቂልና ማለት እዩ። ኣብኡ እውን ውዒልና። ዳሕራይ ግን ኣማሲኡ ሓይልታትና መጽኤን፣ ሙሉእ ኣጽዋር ከቢድ ብረት ታንክ መጽኤን ማለት እዩ። ስለዚ ንሕና ናብ ድሕሪት ተመሊስና ኮፍ ኢልና፣ እቲ ኩሉ ቦታ ከኣ ድማ ሓይልታትና ሒዘንኦ። ኣብዚ ሕጂ ክልቲኡ ውድባት ተወሃሂዱ እዩ ዝሰርሕ ነይሩ ማለት፣ እቶም ወያነን ንሕና ህዝባዊ ግንባርን። ምናልባት ግን እቲ ሓይሊ ናህና ዝኣክል ዝመስል ስለ ዝመጸ፣ ብክልተ ሒዞሞ፣ ኣብ ደብረ እምነ ኣሌፍን ብዓዲ ኣርባዕተን ዝበሃል ሒዞም ንታሕቲ ንዓዲ ዃላ ዝሰግረሉ መገዲ ተፈጢሩ ማለት እዩ። ብሓፈሻ እቲ ህዝቢ ናይ ህዝቢ ትግራይ፣ ብሰፊሕ እዩ ዝመጽእ ነይሩ ንምትሕግጋዝ ኢሉ። እንታይ እዩ እዚ ትሕዝቶ እዚ ተባሂሉ ሓቲቶሞ እውን፣ መን ኢኻ ትብሎ ንቸንቶ? እዚ ባዕሉ ጎሲዑ ዝመጽእ ዘሎ ህዝቢ ኢልዎ፣ ከም ታሪኽ ክግለጽ ስለ ዘለዎ እየ ዝገልጾ ዘለኹ እሱ። ካብ ደቡብ ኢና ንብገስ ሕጂ ንሕና። ሕጂ ምናልባት ኩላህና ከም ንፈልጦ ኣብቲ እዋንቲ ግዜ ቀትሪ ኣይክየድን እዩ፣ ነፈርቲ ኣለዋ። ሽዑ ግን ካልእ ኣማራጭታት ስለ ዘየለ ብቐትሩ መካይን ተጻዒንና ኢና ተበጊስና። እተን ሽዑ ተበገስና ክልተ ቦጦሎኒ እየን። ቀዳመይቲ ቦጦሎንን ካልኣይቲ ቦጦሎንን። ሓንቲ ሓይሊ ናይ ኣጋር ከቢድ ብረት ነይራና፣ ካልእ ከኣ እቶም ሃንደሳን ስለያን ናይቲ ብርጌድ። እታ ሓንቲ ቦጦሎኒ ናህና ግን ሽዑ ምስተን ጢዖ ክሳተፋ ዝኸዳ ንወፍሪ ደንከል ኣብኡ እያ ከይዳ ነይራ፣ ሳልሰይቲ ቦጦሎኒ። ዕለት 4 ኣብ ከባቢ ዓዲ ኣቡን ምስ በጻሕና ካብ መካይን ተራጊፍና፣ ተራእይነት ስለ ዘሎ ብእግርና ኣብቲ ዝዋግእሉ ክሳድ መጺእና ማለት እዩ። ምናልባት ኣብዚ ኣብ ምሉእ ትግራይ እቲ ጸላኢ ዓድዋ ክኣቱ መጽእ ኣሎ ዝብል ወሬታት ተነዚሑ ስለ ዝነበረ፣ ትግራይ እቱ ምስ በልና ጀሚርካ ብፈቐዶ ዝሓለፍናዮ ከተማታትን ዓድታትን ህዝባዊ ግንባር መጺኦም ጸላኢ ክምለስ እዩ ዝብል ዳርጋ ብዙሕ ታሕጓስን ዕልልታን ነይርዎ እቲ ህዝቢ። ዝኾነ ኣብቲ ቦታ ምስ በጻሕና ምስቶም ሓለፍቲ ናይ ወያነ ኣብኡ ዝነበሩ ተራኺብና። ነቲ ኣተሓሕዛ ናይ ጸላውን ሓፈሻዊ ኩነታት ናይ ጸላውን ቁሩብ ሓበሬታ ካብኦም ረኺብና። ሕጂ ንሕና ቀጥታ ሽዑ ድፋዕ ሒዝና። ነታ ሃንደሳ ንሕና ኣብኡ ትዋጋእ ዝቐነየት ኣውጺእና ኣብ ድሕሪት ኮፍ ከም ትብል ጌርና፣ ንሕና ግን ድፋዕ ሒዝና ምስቶም ናይ ወያነ ተኣሳሲርና። ዓቕሚ ናይ ወያነ ብዙሕ ኣይነበረን ኣብቲ እዋንቲ። እታ ሓንቲ ቦጦሎኒ ክትዋጋእ ዝቐነየት እያ ሓንቲ። ካልእ እቲ ክፍልታት ገለ ደኣኻኸብዎ ካብቲ ከባቢ እውን ነይሩ። ስሩዕ ዘይኮነ በብመገዱ ዝመጽእ ማልሻ ነይሩ። ብዙሕ ግን ዘድምዕ ኣይኮነን። ሓንቲ ካዝና ገለ ዝዓጠቐ እዩ። ካልእ እውን ንሶም ሓንቲ ቦጦሎኒ ሓንሳብ እብሉ፣ ሓንቲ ሓይሊ ከኣ እብልዋ፣ ኮማንዶ ኣለሃና እብሉ ነይሮም። ደሓር ከም ዝርኤና ግን እታ ኮማንዶ እውን ክልተ ካዝና ዝዓጠቐት ሓንቲ ሓይሊ ተኾይና፣ ንሳ እውን ብዙሕ ተድምዕ ኣይነበረትን። ብዝኾነ ግን ምስኦም ተኣሳሲርና ድፋዕ ሒዝና። ዕለት 5 ኩሉ እቲ ከባቢታት ተላሊና ንሕና እቶም ሓለፍቲ። ድሕሪኡ በቲ ዘለና ዓቕሚ ዋላ ኣንጸላ ካብዚ በጺሕዎ ዘሎ ንድሕሪት ክንደፍኦ ክንክእል ኣለና ኢልና ዕለት 6 መጥቃዕቲ ክንጅምር ወዲእና ማለት እዩ። በቲ ዘለና ዓቕሚ። ከምኡ እንዳበልና ሕጂ ዕለት 5 ወዲ ፋግር ናይ ከቢድ ብረት፣ ክልተ ጸረ ታንክ ፋጎትን ሰለስተ ከኣ ረሻሽ 23 ሒዙ መጺኡና። ሕጂ ኣብቲ ናይ ዕለት 6 ዝወሰድናዮ መጥቃዕቲ፣ እዚ ናይ ወዲ ፋግር ሒዝዎ ዝመጸ እውን ምሳና ተሳቲፉ። ብዝኾነ ፈቲና፣ ግን እቲ ናይ ወያነ ሓይሊ ከምቲ ዝበልኮ ኣድማዒ ስለ ዘይነበረ፣ በተን ክልተ ቦጦሎኒ ጥራይ ከኣ ነቲ ዝተጠቕሰ ሓይሊ ኩሉ ንድሕሪት ክትመልሶ እውን ቁሩብ የጸግም ስለ ዝነበረ፣ ብዙሕ ኣይሰለጠናን። ኣብቲ መበገሲና ተመሊስና፣ ድፋዓትና ሒዝና ዓሪድና ጥራይ ክንከላኸል ኢና ፈቲና። ብድሕሪ እዚ እቲ ውድብ እውን ኣቓልቦ ሂብዎ ስለ ዝነበረ፣ ናይ ግድን ጸላእኻ ክምለስ ስለ ዘለዎን ኣሃዱታት ክመጻ ጀሚረን። ሓደ ኣርባዕተ ቦጦሎኒ ኣጋር ቦጦሎኒታት ካብቲ ግንባራት ዝተሳሕባ መጺአናና። ብጀካ እዚአን እቲ ሰለስተ ቦጦሎኒ እውን ካብቲ ንጢዖ ኣጥቂዑ ዝሓዘ ክልተ ናይ ፓራኮማንዶን ሓንቲ ከኣ እታ ናይ ኮማንዶ ናህና ከይዳ ዝነበረት እውን መጺአናና። ቀቅድሚአን ግን ነቲ ግንባር ንኽኣልን ብቐረባ ከኣ ነቲ ውግእ ንኽመርሕን ብጻይ ፊልጶስ፣ ናይ ሕጂ ጀነራል ፊልጶስ ሓለቓ ጠቕላሊ ስታፍ ሚኒስትር ምክልኻል ዘሎ መጺኡና ነይሩ ማለት እዩ። ሕጂ ንሱ እዩ ዘወሃህደና ነይሩ። ኩለንተን በብእዋኑ ዝመጻ ዝነበራን ነቶም ኣብኡ ዝጸናሕናን ንኹላህና ቀንዲ መራሒ ናይቲ ግንባራን ኣወሃሃድን ኮይኑ መጺኡ ስለ ዝነበረ ንሱ እዩ ዘወሃህደና ነይሩ። ሕጂ ብጀካ እዘን ጠቕሰን ዘለኹ ሓይልታት፣ እተን ኣርባዕተ ኣጋር ቦጦሎኒታት ዝበልኮን ሰለስተ ከኣ እተን ክልተ ናይ ፓራኮማንዶን ሓንቲ ናይ ኮማንዶን ናይ ከቢድ ብረት እውን ተወሲኽና ኣብቲ እዋን እቲ። ወዲ ኣሽመላሽ፣ ገረዝጊሄር ኣሽመላሽ ዝሓዘን ኣርባዕተ ታንኪ፣ ኣርባዕተ መድፍዕ፣ ኣርባዕተ ከኣ ዙ 23 ረሻሽ ሒዙ እውን ንሱ ዕለት 4 ድዩ ዕለት 5 መጺኡና። ንወርድ ካብ ድፋዕ ወሪድና ኣብ ያንጉስ መጀመርታ እቲ ሲኒስ የፋንወና፣ ኣብ ያንጉስ ከኣ መካይን ተሰቒልና ንኸይድ። ትቦጦሎኒ። ሕጂ ንትግራይ ኢና ንኸይድ ዘለና። መካይን መጺኣናና፣ መካይን ተጻዒንና ባጽዕ ንኣቱ። ኣብ ባጽዕ መካይን ነዳዲ መሊአን ጉዕዞና ንፈሮ ገጹ ንደቡብ ይቕጽል። ካብኡ እንደገና ምጥዋይ ኮይኑ ንዓዲ ቀይሕ፣ ብሩባ ሓዳስ ዓዲ ቀይሕ። ኣብ ዓዲ ቀይሕ እቲ ተልእኾ ሳልሕ ሕሩይ እዩ ዝበና። ሳልሕ ሕሩይ ሂብና ብቐጥታ ትግራይ ዓዲ ኣቡን ክንኣቱ ምዃንናን ኣብኡ ፊልጶስ ዝደቐቐ ተልእኾ ክህበና ምዃኑን ተሓቢርና ከድና። ምስተን ካብ ጢዖ ጢዐን ዝመጻ ኣሃዱታትን ካልእን ዝነበራ ምስአን እታ መጥቃዕቲ ትጅምር። ንሕና ሕጂ እቲ ዓቕምና ደሓን ስለ ዝነበረ ሸውዓተ ታንክታት ኣብ ጽርግያ ስለ ዝነበራ መጀመርታ ንሰን ከይፈረሳ ከለዋ ከኣ የማን ጸጋም ክቕጸል ስለ ዘይከኣል እታ ሸቶ እታ ጽርግያ ተዋሂባትና። ንሕና ምልክት ወላ ሓንቲ ከምቲ ኖርማል ሰብ ኢና፣ ረድዮታትና ዓጺና ኢና ዘለና። ከይድና እዚኣ ዳዕሮ ተኽሊ ዝበላ ኣብኣ ኢና ኲናት ንጅምር። ብጣዕሚ ሓያል ዝኾነ ኲናት እዩ ነይሩ። በቶም ማልሻ ተታሒዙ ጸኒሑና። ካብኡ ኣብ መንጎ ራማን እዛ ዳዕሮ ተኽልን ሓያል ዝኾነ ኲናት ተኻይዱ። ዓዲ ኣቡን ዝበሃል ዓዲ ንበጽሕ። ኣብ ዓዲ ኣቡን ቀላሚጦሳት ዘለዎ ሩባ እዩ። ጃሕጃሕ ዝብል ኣብኡ ውዒልና። ገባር ኣብኡ ሃዲሞም ካብዚ ከባቢ ዳዕሮ ተኽሊ ዝበሃል እቶም ተጋሩ ኣብኡ ጸናሕና። ድምጺ ናይ ከቢድ ብረት እውን ንሰምዕ ተኹሲ። ኣበይ ተኹሲ ደኣ እንታይ ኣሎ እዩ ተበልናዮ። ጸላኢ በዚ ብኤርትራ መጺኡ ኣብዚ ዳዕሮ ተኽሉ 10 ኪሎ ሜተር ንዓድዋ ክኣቱ ተሪፋቶ ኣላ ኢሎምና። ተረዲእና ሕጂ እቲ ስራሕ ናብኡ ምዃኑ። ኣብኣ ውሑዳት ማልሻ፣ ወዲ ማልሻ እዮም ጸኒሖምና ኣብኣ ኳሕ ክብሉ። ጸላኢ እውን ብዙሕ ሓይሊ ዘይነበሮም ዝደፍእ። ካብ ዳዕሮ ተኽሊ ዝበሃል ኮብኪብና ንራማ ንኽሳድ ዒቃ መሊስናዮ። እታ ሸቶ እታ ጽርግያ ተዋሂባትና፣ ምኽንያቱ ዝኸፈልና ከቢድና፣ ንሳ ከይኣለናያ ከኣ የማንን ጸጋምን ክስጉም ስለ ዘይክእል፣ ናይ ወያነ ሓደሽቲ ካብ ታዕሊም ዝወጹ ናይ ኮማንዶ ብጸጋምና ነይሮም። እተን ካልኦት ኣሃዱታት ናትና ኩለን ግን የማንና እየን ነይረን። ኣብዚኣ ሕጂ ብዝኾነ እተን ታንክታት ኣየጽናሕናየን እታ ቦታ። ጽቡቕ ተቖጻጺርናያ። ሳባ ሽማ፣ ሳባ መራሒት መስርዕ ሃብተማርያም ሽሙ መራሕ ጋንታ ዘለዎም ብድምር ካብቲ ሓይሊ ኣብዚኣ ሸውዓተ ስዉኣት ነይሮም። መስዋእቲ ከፊልና ኢና ኣብኡ። በዓል ሳባ ትበሃል መራሒት መስርዕ ምሳና ነይራ። ኣብ ሳልሰይቲ ሓይሊ እውን ነይሩ ሃብተማርያም ዶ ኮይኑ ዝበሃል መራሕ ጋንታ ሓያሎ መስዋእቲ ኣጋጢሙና እዩ። ብዝኾነ ኣብ መረብ ኣብ ራማ ሓደ ቁሩብ መዓልቲ ውዒልና ካብኡ ተመሊስና ንደንከል ኢና ንቕጽል። ኣብኣ እዚኦም ሰለስተ ሰባት እዚኦም ተሰዊኦምና። ቀጺልና ከይድና፣ እቲ ማልሻ ናይ ትግራይ ዝበሃል ንጸጋም እዩ ተኣልዩ ካብቲ ቦታ። ኸይድና ራማ ሒዝናያ፣ ንዓኣ ኣጻፊፍና ንትግራይ ንሩባ መረብ ኣሳጊርና፣ ናባና ማለት እዩ፣ ንክሳድ ዒቃ ኣሳጊርና፣ ካብኡ ተመሊስና። ካብ ድፋዕ ክንብገስ ከለና ረድዮታት ዓጺና ኢና ተበጊስና። ረድዮ ዓጺና ስለ ዝተበገስና፣ ኣየናይ ኣሃዱ እዩ ናብኡ መጺኡ ዝዋጋእ ዘሎ ጸላኢ ይፈልጥ ኣይነበረን። ኣብታ ናይ ዳዕሮ ተኽሊ ሕጂ ምስ በጻሕና፣ ኣሃዱታት ንታሕቲ ወሪዱ፣ ናብቲ ቢንቶ ንራማ ገጹ። ናብኣ እንዳኸድና እንከለና፣ እቲ ኣሃዱታት እንዳርከብና እንከለና፣ ፊሊጶስ እንታይ ይብል? ሕጂ ኣብ ዝበረኸ ስለ ዝነበረ ናይ ዓዲ ኣቡን ንሱ እዩ ዝያዳ ንሰምዖ ነይርና። ዋእ፣ ጓል ኣላትካ ድያ ምልክት ይብል። እወ፣ ጓል ከኣ ምልክት ከኣ መን እያ ዘላ? ምሕረት ኣርዓዶም ኣላ ምሳይ። ሕጂ እስኹም እሞ ጸላእስ ካበይ ከም ዝመጻኹም ንዓኹም ፈሊጥኩም ኣሎ። በታ ኦፕሬተር ናይታ ጓል ብኣ ካበይ ከም ዝመጻኹም ፈሊጥኩም ኣሎ። ምኽንያቱ ኣብ ግንባር ግን ንዓ ከለና ኣብቲ መስመር ናይ ፒኣርስን ገለምታትን የዕልልና እንዳበላ ምሕላፍ ኣይንኽእልኣ ነይረን። ሕጂ ብቐጥታ ዳዕሮ ተኽሊ ከይኣተና እንከለናስ ንሕና ካበይናይ ኣሃዱ ከም ዝመጻናስ ጸላእ ፈሊጡ። ብድምጺ ናይ ጓል ራዕዶም ጥራይ። ብድሕሪኡ ተኸባኺብና ንራማ ኢና ንኣቱ። ኣብ ራማ እውን እታ ታባ ናይ ራማ ትበሃል ናባና በጺሓ። ኣብዚኣ ሕጂ እታ ሓንቲ ሓይሊ ኣቢላ ስለ ዝነበረት ሓይሊ ናይ ወዲ በራኪ እንታይ ተብል ብዙሕ ክሳራ ኣይነበርና። ምስ ጸጋምና እውን ካልኦት ኣሃዱታት ነይረን። ሓደ ስዉእ ጥራይ ኢና ከፊልና ኣብዚኣ። ካብ ቋሓይን ዝተበገሰ ሓደ በርጌድ ምልሻ ስርናይ ኣብ ጎንጎኖ በጺሑ ምስ ወገን ውግእ ገጢሙ ኣብ ሸትኡ ከይበጽሐ ኣብ ካልኣይ መዓልቱ ተጸፊዑ ናብ መበገሲ ቦትኡ ተመሊሱ። ጸላኢ ዕለት 4 ወርሒ 3 1991 ኣብ ከባቢ ዳዕሮ ተኽላይ ካርታ ጥቕሲ 82 80 ዘሎ ቦታታት ተቖጻጺሩ ከሎ፣ ህዝባዊ ግንባር ድማ በዚ ዝተጠቕሰ ዕለት ካብተን ንጢዖ ዝሓረራ ፓራኮማንዶ ቦጦሎንታት ክፍለ ሰራዊት 16፣ ክፍለ ሰራዊት 52፣ ከምኡ እውን ሓደ ቦጦሎኒ ናይ ኮማንዶ 07 ንረዳት ብህጹጽ ብዓዲ ግራት ገይረን ብኣኽሱም ንከባቢ ዓድዋ ናብዚ ሓድሽ ግንባር ተጸንቢሮም። ሰራዊት ናይ ወያነ ዋላ ሓደ ምዱብ ሰራዊት ወይ ሓላፊ ዝነበሮ ሰራዊት ኣይነበረን። ኢህወደግ፣ እንታይ ኢኻ ትብሎ፣ እዚ ናይ ኢትዮጵያ ምንቅስቓስ ብሓፈሻ ብጠቕላላ ኣብ ክንዲ ንትግራይ ጥራሕ ዝብልሲ ንኢትዮጵያ ዘይንብል ዝብል ፍልስፍና ናይ በዓል መለስ ስለ ዝመጸ፣ እተን ዝነበራ ውድባት ናይ ኣምሓራ ምንቅስቓሳት ይኹን እተን ናይ ወያነ ብሓባር ንኣዲስ ኣበባ ንምቕጻል መደብ ከውጽኡ ከለዉ፣ ንሕናስ ንትግራይ ኢልና ኢና ተዋጊእና፣ ንትግራይ ኢልና ኢና ተቓሊስና እምበር ኣዲስ ኣበባ ዝብል ቃልሲ ኣይነበረናን ዝብሉ ተቓወምቲ ስለ ዝፈጠሩ፣ እምበኣር እቶም ከፊእና ኣሎ ትብሉ ገዛኹም ኪዱ፣ እቶም ክንቅጽል ኢና ትብሉ ከኣ ምሳና ትቕጽሉ ኢለ እዮም ወያነ ቀጺሎም። ሕጂ እቶም ከፊእና ኢሎም ገዝኦም ተመሊሶም ነበሩ እንተዘይኮይኑ ካልእ ሰራዊት ኣይነበሮም። እዚ ግን እቲ ኩነታት ምስ ረኣየ ባዕሉ ሓደ ሓደ ብሓንቲ ካዝና ዝሓዘ ባዕሉ ዝነቐለ ከም ንሳቶም ዝበልዎ እኳ ጎሲዑ መጺኡ እዮም ዝብልዎ። ዝኾነ ይኹን ግድን ሰራዊት ኣብ ገገዝኡ ዝጸንሐ ብሓዳር ናብርኡ ዝጸንሐ ውዱብ ሓይሊ ወይ ከዓ ጥርኑፍ ሓይሊ ብሓለፍትን ኣቃውማን ደረጃን ስለ ዘይነበሮ ብፍኑው መልክዕ ጥራይ ስለ ዝነበረ ኣብ ባይታ ዘምጽኦ መሰረት ኣይነበሮን። ብመጥቃዕቲ ብሪፖርት እዩ ዝምራሕ ነይሩ። ኣብቲ መጀመርታ እኳ ብዙሕ ኣይሰጎምናን፣ ግን ኣገዳሲ ዝበሃል ስትራተጂታት ኣግዲፍና ሓዲርና። ንጽብሒቱ መጥቃዕቲ ጌርና ኸዓ ተኺልና ንራማ ኣቲና፣ ካብ ራማ ኸዓ መረብ ኢና ኣስጊርናዮ። ኣብ ዓዲ ኣቡን ኣቐዲመን እዘን ኣሃዱታት ኣብኡ ጸኒሐናና እየን። ንሕና ኸዓ ተደሪብና ማለት እዩ። ኣብ ብርጌድ ምስ ተደረብና፣ እቲ ቦታ መጽናዕቲ ተገይሩ፣ በቦታና ተዋሂቡና። ቦታና መጥቃዕቲ ጀሚርና ማለት እዩ። መጥቃዕቲ ጀሚርና፣ ጸላኢ እንዳኸብከብናዮ፣ እንዳኸብከብናዮ፣ ኣብ ራማ ኣብጺሕናዮ፣ ካብ ራማ ናብ ክሳድ ዒቃ መረብ ኣስጊርናዮ። መረብ ምስ ሰገረ ተልእኾ ተዛዚሙ ማለት እዩ። ወዲእና። ካብኡ ምስ ተወደና፣ ንሓደ ዝተወሰነ እዋን ኣብኡ ጸኒሕና፣ ብዕለት 25 ተመሊስና ኣብ ፋምቦ ኣቲና። ኣብቲ ካብ ዕለት 4 ክሳብ ዕለት 10 ወርሒ 3 1991 ዝነበረ ሰብኣዊ ክሳራ ዓድዋ ግብረ ሓይል። ጠቕላላ ድምር ዝሞቱ 737፣ ጠቕላላ ድምር ዝቖሰሉ 1229፣ ጠቕላላ ድምር ሃለዋቶም ዘይተፈልጠ 89፣ ጠቕላላ ድምር ናይ ኩሎም 2055 ነይሮም። እዚ ታሪኽ እዚ ብህዝቢ ዓዲ ኣቡኒ ዓድዋን ግን እዚ ታሪኽ እዚ ሕቡእ ክኸውን ኣይክእልን እዩ። ኩሉ እቲ ህዝቢ ፍቕዳ ጎቦን ፍቕዳ ሽንጭሮን ሃዲሙ ዓድዋ ብዓድዋ፣ ዓዲ ኣቡን ብዓዲ ኣቡና፣ ኣኽሱም በኽሱማ ኩላ እያ ሃዲማ። ጸላኢ መጺኡ ተባሂሉ፣ ብድሕሬና መጺኡ ተባሂሉ ኩላ እያ ፋሕፋሕ ኢላ። ስለዚ እዚ ታሪኽ እዚ ህዝቢ ትግራይ ግን ክሓብኦ ዝኽእል ኣይኮነን። ምኽንያቱ ብሰንኪ ህዝባዊ ግንባር ስለ ዝደሓነ። ብዝኾነ እዚ መጥቃዕቲ እዚ ኣብ ካልኣይ መዓልቲ ተወዲኡ። ኣብ ካልኣይ መዓልቲ ምስ ተወደአ ብድሕሪኡ ወዲእና፣ ተሃድሶ ኣለና እሞ ኣብቲ ተሃድሶ ክትሳተፉ ኢሎምና። ንሕና እኳ ተሃድሶስ ከም ኣብ ሓላ ሰውራ ዝጸንሑ እሞ ክህደስ ኢና ንፈልጥ ነይርና እምበር ተሃድሶ ከም መዘናግዕን ከም መሐደሲ ሓንጎልን ንወስዶ ኣይነበርናን። እንታይ እዩ ተሃድሶ ደኣ እዩ ተሃድሶ ኣለና ኢልካ ዘረባ ደኣ ኢልና እናገረመና ኢና ከድና። ብዝኾነ ይኹን ግን እቲ ህዝቢ ሰላም ኮይኑ እዩ ንዕውሮ ተባሂሉ፣ እቲ ህዝቢ ተኣኪቡ ኣብ ጓይላን ኣብ ግብጃን ኮይኑ ጸኒሕና፣ ምስኦም ተዘናጊዕና፣ ካብኡ ንጽብሒቱ ንቦታይ ክምለስ፣ ኣሃደይ ሒዘ ሒዘያ ዝመጻኹ ማለት እዩ፣ ተሓቢርኒ ንዓዲ ቀይሕ ተመሊሰ። ክገርመኩም፣ ኣብ ዓዲግራት ምስ ኣተና፣ እታ ናይ ዓዲግራት ማይ ዒላ እያ። ዒላ ስለ ዝኾነት መፍትሒ፣ ክብድ ገለ ዝኾነ መፍትሒ ኣለዋ። ኣብ ዝላ እውን ክትብላ ዘጸግመካ እዩ። ወዲ ዓዲ ኮንካ ክትረኽባ ተዘይክእልካ ኣይትረኽባን ኢኻ። ኣብ ዓዲግራት ዝኣተና ግን ማይ እዮም ዓጽዮምና ሃዲሞም። ላዕሊ ተበልና፣ ታሕቲ ተበልና፣ ዓዲግራት ኣቲና ማይ ዝስተ ስኢንና። ኣብ መወዳእታ ከምዚ ኢሎም ተጋደልቲ መጺኦም ኣለዉ፣ ማይ ስኢኖም እብልዋ ንኣደ ሓየሎም ሰብ ቤርኣያ ማለት እዩ። ማይ ስኢኖም ኣለዉ ምስ በላ፣ እታ ሰበይቲ ኣዝያ ሓያል፣ ከቢድ ኤርትራዊ ስምዒት ዝነበራ እያ። ከም ሃማደኤ ኮይና እያ ትሰርሕ ነይራ። ኣኼባ እንተገይራ፣ ዓወት ንህዝባዊ ግንባር፣ ዓወት ከኣ ንወያነ ትብል ዝነበረ ሰበይቲ እያ። ህዝባዊ ግንባር ቅድሚት ከይሰርዐት ወያነ ኣይትብልን እያ ነይራ። ደሓር ብጉያ መጽያ፣ ኣበሎ እቲ ሓላፊ ኢላ ንዓይ ትረኽበኒ፣ ዝንዝን እናበልና ከለና፣ ኣብዚ ኣላ ኣርቢጂ ጌርካ በትና ነዛ ዒላ ትብለኒ። እንት ገለ መፍትሒ እዮም ገይሮምሉ። ድሕሪ ንዓ በቲና፣ ማይና ሰቲና ውዒልና፣ ካብኣ ንዓድና ከድና ማለት እዩ። ንኤርትራ ኣቲና ማለት እዩ። ናይ ትግራይ ሕጂ እዚ ንሕና ዝገበርናዮ ታሪኽ፣ እዚ ተጋዳላይ ህዝባዊ ግንባር ዝገበሮ ታሪኽ ብኻልእ ክቐርብ ከሎ፣ እቶም ህሉዋት ዘለና ግን ክንገልጾ ስለ እንደሊ እየ ክገልጾ ደልየ ዘለኹ። ኣብ ዓዲ ኣቡን ኣብቲ ቀላሚጦስ ተሓቢእና ውዒልና፣ ካብ ደንከል ብለይትን መዓልትን መጺና ኢና ዓቢ መጥቃዕቲ ተኻይዱ ማለት እዩ። እቶቡስ ኣላ ልዕሊ ራማ። ኣብ እቶቡስ ስሞም ክዝክሮም ዝደሊ ኣብዚ ሕጂ ንህዝቢ ትግራይ ከነድሕን ዝገበርናዮ እዩ እዚ ማለት እዩ። እምበር ንዓና ዋላ ሓንቲ ጸገም ግንባር ደፍረሰልና ኣብኡ ኣይነበረን፣ ገለ ኣይነበረን። ግን እቲ ኩሉ ህዝቢ ከባሳብስ ዝኸይድ ነበረ ጸላኢ፣ ነዚ ጨፍጪፍና ጨፍጪፍና ኸኣ ናብ ኤርትራ መሊስናዮ። ኣብዚ ቦታ እዚ በዓል ተስፋ ገርጊሽ፣ ኤሊት፣ ገሬ ዝበሃሉ ከፊልና ኣለና ማለት እዩ። ስለዚ ስርሒት ናይ ራማ ሙሉእ ብሙሉእ ብተጋደልቲ ህዝባዊ ግንባር እዩ እምበር ናይ ወያነ ዝበሃል ኣይነበሩን። ማልሻ ድዮም ገለ ነይሮም ተሓተትካዮም ከማን ናይ ኩስቶ እዮም ዝብሉኻ በቲ ስም ሓላፊኦም ዶ ጥርንፎም እምበር ከምቶም ንፈልጦም ኣሃዱ ናይ ወያነ ከማን ዋላ ሓንቲ ኣይነበረን። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና፣ ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። እንዳሞትና፣ እንዳሞትና ኢና ቀሊምናዮ፣ እንዳተቐንጠብና፣ እንዳሓለፍና፣ እንዳሓለፍና ኢና ቀቢእናዮ፣ ጃሕጃሕ እንዳበልና። ንሕና ክሳብ ዕለት 9 ኣብቲ ከባቢ ናይ ራማ ጸኒሕና። ድሕሪኡ ዘርኢ ዝሓዘን ክልተ ቦጦሎኒ ኣብኡ ተሪፈን። ንሕና እቶም ካብ ግንባር ጊንዳዕ ዝመጻና ሰለስተ ቦጦሎኒ፣ ካብ ግንባር ደቀምሓረ ዝመጸት ቋንቁ ዝሓዛ ሓንቲ ቦጦሎኒ፣ እተን ካብ ስርሒት ደንካልያ ናባና ተሳተፋ ሰለስተ ቦጦሎኒ ተጠቓሊልና ኣክንዲ ነናብ ቦታና ንምለስ፣ ኣብ ስርሒት ደንካልያ ተደረቡ ስለ ዝተባሃልና ኢና ናብ ስርሒት ደንካልያ ከይድና። 10 ኣውዲቕኩም 20 ትገጥሙ፣ 50 ረብሪብኩም 100 ትደግሙ፣ ደምኩም ናዛረ